ሃሌሉያ ስለዚህ አርስቲ ሂቤ ዘለኹ እግዚአብሔር ጸሎት ዝምልስ አምላኽ እዩ እግዚአብሔር ጸሎት ዝምልስ አምላኽ እዩ ስሙን ዘላለም ይባርክ ስለዚህ መእተው ጥቅስ ዝኾነና ኩላትና ቀዳማይ ዮሐንስ መልእኽቲ ማለት እዩ ቀዳማይ መልእኽቲ ዮሐንስ ምዕራፍ 5 ቁጽሪ 14 15 ክነንብበን ኢና ቀዳማይ ዮሐንስ ምዕራፍ 4 معرف 5 قصر 14 15 ጎይታ ይመስገን ሃሌሉያ ስም እግዚአብሔር ካብ ዘላለም ዘላለም ዝተባረከን ዝተመስገነን ይሁን ከም ትፍቃዱ ጌርና ሓደ ነገር እንተለመናዮ ይሰምዓና እዩ እታአብኡ ዘሎና ትብዓት ድማ እዚዩ ነቲ ዝለመናዮ ዘበለ ከም ዝሰምዓና ካብ እንፈልጥ ድማ እቲ ካብኡ ዝለመናዮ ድሮ ከም ዝረኸብናዮ ንፈልጥ ኢና እግዚአብሔር አምላክ ይመስገን እግዚአብሔር ይባርክ ስለዚህ ኣብ ቅድሚ እግዚአብሔር ዝስማዕ ጸሎት ኣብ ቅድሚ እግዚአብሔር ዝስማዕ ጸሎት كم فقاد እግዚአብሔር ዝተጸለየ ጸሎት ስም እግዚአብሔር ዘላለም ብሩክ ይሁን ፍቃዱን ፍቃድናን ተጋጢሙ በትሕትና ትዕትልና በጸሎት ክነፍስሰ ኾለና እግዚአብሔር ድማ ጸሎትና ሰሚዑ እንታይ ይገብር ይምልስ ስሙን ዘላለም ይባርክ ስለዚህ ፍቃዱ ዝኾነ ጸሎት እግዚአብሔር ዝምልሶ ስለዚህ ከም ትፍቃዱ ጌርና ሓደ ነገር እንተለመና እንታይ ይገብረና እዩ ይሰምዓና እዩ يسمعنا يو سم እግዚአብሔር ዘላለም ብሩክ ይሁን ስለዚህ ከም ፍቃዱ ክልምን ኮለና ይሰምዓና ካልአይ ድማ ዳይሬክት ናቡ በስም ኢየሱስ ክርስቶስ ክንጽል ኮለና እግዚአብሔር ይመስገን ቀጥታና በእግዚአብሔር በስም ወዱ ኢየሱስ ክርስቶስ ክንጽል ኮለና እግዚአብሔር ጸሎትና ይሰምዕ አብቃሉ ታይድና አቦ በወዲ ምእንት ከኸብርሲ بسمي زلمنكم مزبلة كله كجبر لكم وانجيل يوحنس 14 قصر 13 14 كلام ببن غدينا أبو ودي أنت خبر سي بسمي زلمنكم مزبلة كله كجبر لكم سلازي بسم يسوع كريستوس يلالسن فقادو دما بسم يسوع كريستوس دايركت دما نامن زعلم خونا لو ጸሎት نام እግዚአብሔር መንፈስና ስብስብ ቢልና ሙስኡ ኮኔክት ጌርና ናብ እግዚአብሔር ዘዓለመ ጸሎት እግዚአብሔር ይምልሰይ ሓደ ጊዜ ሓደ ቲኔጀር ጎይታ ይፈልጥ እዩ ስለዚህ ጽል ነሩ እንታይ ደልዩ ልጽል ነሩ ብሽክለታ ያ ብሽክለታ ግን ዳይሬክት ካብ እግዚአብሔር አይኮነን ከቀበላ ደልዩ አንተ ነገር ተጋጊው አው ይልጽል ነሩ እግዚአብሔር ብሽክለታ አመኒ እግዚአብሔር ብሽክለታ አመኒ አብ ሐው ሰሚዕዎ ቀስበላታ ይልዎ ንዓባይ እንደ خصማ አደለይልዎ እዝና ቁርብቲ ዓባይ ስለ ድጻናዓ خصማ አደሊ ሰምታ ክትገዛሉ እዚ ወደይሲ አቅድሚ እግዚአብሔር ዝስማዕ ጸሎት ናብ እግዚአብሔር ዘተኮረዩ ናብ እግዚአብሔር ዘዓለመ ጸሎት ስለምንታይ ንዑይና ነስምዑ ስም እግዚአብሔር ዘላለም ብሩክ ይሁን ስለዚህ እቲ ሰማዓይ ሰሚዑ መታን ክምልሰልና ናብኡ ዘተኮረ ጸሎት ከውናለሁ ድማ በስም ኢየሱስ እግዚአብሔር ድሰምዖ ጸሎት ኩሉ በስም ወዲ ኢየሱስ ክርስቶስ ተጸለየ ጥራዩ ስም እግዚአብሔር ዘላለም ብሩክ ይሁን ኣብ ሓድሽ ኪዳን በስም ኢየሱስ ክርስቶስ ጥራይ ድጸለየ ጸሎት ስለዚህ አቦ በወዲ ማንተ ከኸብርሲ በስመይ ዝለመንኩም መዘበለ ኩሉ አነ ክህበኩም ይሉ ክብርና አምላክ ይሁን አንተ አሜን ዶ ዳር ከም ቃሉ ድማ ኸውናለሁ ቃል ስለዚህ ቃል ክርስቶስ በሁሉ ጥበብ መልዩ ይሕደርኩም ዝብል ቃል እግዚአብሔር
بخلو طبب مليو حضرنا زدليه وانا نغرتاي تيلكمني صلوتنا ملس من انت خركب كم قالوا من انت خنصلي واسرائيل سمع الو እግዚአብሔር አምላክካ ሓደ እግዚአብሔር እዩ አሜን እስኻ ድማ እግዚአብሔር አምላክካ بملو ልብኻ بملو ነፍስኻ بملو ሓይልኻ ተግበሮ ፍተዎ ኢልዎ እዛ ኣነ ሎሚ ዘካ ዘለዎ ቃል ድማ ኣብ ልብኻ ይኹን ንደቅኻ መሃሮም አበት ኮፍ ምስበልካ ኣብ መንገዲ ክትከይድ እንኮለኻ አበት ምባልካን ምትንሳእካን ቡ ተዛረብ በን በትቃል ንምልክት አብይትካ አሰሮ ደቅ እስራኤል ይኹም ኣለኹም ኣብዚያ ዝኣስርዋ ጸላም ገመት ትመስል ኣብ ኢዶም ደዚ ጥቕስ እዚ እሲርዎም ዘዳግም ምዕራፍ 6 ካብ ቁጽር 4 ንምልክት አብይትካ እሰሮ ኣብ መንጎ ግንባርካ ድማ እንታይ ይኹን ምልክት ይኹን ከም ክታብ ኣብዚያ ኻ ትገብርዋ ኣላ ሪኢኹም ኣለኹም ኣብ ልዳት ቤትካን ኣብ ማዕጾኻን ድማ እንታይ ግበሮ ጻሕፎ ሃሌሉያ እግዚአብሔር ሸምዲዶም እዮም ድሕዝዎ ክጽልዩ ከለው ድማ ከም ቃል እዮም ድጽልዩ ስም እግዚአብሔር ንዘላለም ብሩኽ ይኹን ሃሌሉያ ስለዚ ቃሉ እንድሕራለና ኤፌክቲቭ ዝኾነ ውጽኢታዊ ዝኾነ ጸሎት ኢና ንጽልይ ስለምንታይ ኣብ ቃሉ ዝተደገፈ ጸሎት ስለ ዝኾነ እግዚአብሔር ኣይሓልፎን እዩ ስለዚ ጸሎትና መልስ ዝረክብ ከም ቃሉ ክጽለ ከሎ እዩ ስም እግዚአብሔር ንዘላለም ብሩኽ ይኹን አሜን እግዚአብሔር አምላክ ይመስገን ብምድግጋም ድማ ክኸውን የብሉ ኣይትድገሙ ኣይትደጋግሙ ኢሉ ኣህባብ እዮም ዝደጋግሙ ኢሉ ድግምቲ ካብኡ ይወፅእ እዚ ናይ ሟርት ዝገብርዎ ድግምቲ ካብ ምድግጋም ዝመፀ እዩ ኣይትደጋግም እግዚአብሔር አምላክካ እንታይ ከም ዘድልየካ ገና ኣፍካ ከይከፈትካ ይፈልጥ እዩ ኣይትደጋግም ኢሉ እግዚአብሔር ኣይፈቶኒ ምድግጋም በእምነት ድጽለት ጸሎት ብዙሕ ጊዜ ኣይደጋግምን ስለምንታይ ትልኩምኒ ትብዓት ኣሎ ከም ቃሉ ክጽልይ ከሎ ይሰብ ትብዓት ደለዎ እንታይ ኢሉ ዮሐንስ ራእይዎ መጀመርያ ኣብኡ ዘለና ትብዓት ድማ እዚዩ ከም ተፈቃዱ ጌርና ሓደ ነገር እንተለመናዮ ይሰምዓናዩ እቲ ኣብኡ ዘለና ትብዓት ድማ እዚዩ ኣይናዩ ትትብዓት ዘምጽልካ ኣይናይ ተልና ከም ፈቃዱ ስለጸለኻ ከም ፈቃድ እግዚአብሔር ዝጸለየ ሰብ ኣብ ውሽጡ ትብዓት ኣለዎ ስም እግዚአብሔር ዘላለም ብሩኽ ይኹን ትብዓትን እምነትን ዝመጽእ ከም ቃሉ ክንጽልይ ከለና እዩ አሜን ኮንፊደንስ ዘለወና ከም ቃሉ ኸውን ከሎ ጸሎትና እዩ እምነት ዘለወና ድማ ከም ቃሉ ኸውን ከሎ እዩ ስለምንታይ እምነት ካብ ምስማዕ ድማ ካብ ቃል አምላክ ሃሌሉያ ስም እግዚአብሔር ዘላለም ብሩኽ ይኹን ካብ ቃሉ ስለ ዝኾነ እምነት ዝመጽእ ናይ እምነት ጸሎት ክንጽልይ ተኾይና ቃሉ ክህልወና ኣለዎ ስሙን ዘላለም ዝተባረኸን ዝተመስገነን ይኹን ስለዚ ኣይንደጋግም ኢሉ ማቴዎስ ኩላትና 6 ነው ጻይ ምዕራፍ 6 ማቴዎስ ቁጽር 7-8 ኣይትደጋግሙ ኢሉ ክትጽልዩ ከለኹም ከዓ ኣህዛብ ብምብዛሕ ዘረብኦም ዝስምዑ ይመስሎም እሞ ከም ኣታቶም ዘረባ እንታይ ኣይትግበሩ ኣይተብዝሑ እምበኣርስከ ኣቦኹም ከይለመንኩምዎ ዘድልየኩም ይፈልጥ እሞ ኣይትምሰልዎም ንዖም ኣይትደጋግሙ ዘረባ ኣይተብዝሑ ኣይትምሰልዎም ንመን ንህዛብ ንሶም ብብዝሒ ቃላቶም ዝስምዑ ይመስሎም ኢሉ ሓደ ግዜ ትዝብለኩም ዲ ኤልያስ ምስ ናይ በዓል ነቢያት ክወራረድ ከሎ ብዙሖም ተዛሪቦም ብዙሕ ሓተፍተፍ ኢሎም ብዙሕ ጸልዮም ድሓር ከማን ምስ ደንጎዮም እንታይ ገይሮም ብሴፍን ብኹናትን ነዛ ኣካላቶም በጢሖሞ ኤልያስ ግን ጻወቶም ነይሩ የላ ግጸሎም ነይሩ ደቂሱ ኸይከውን ገይሹ ኸይከውን እስኪ ቀስቅስዎ ይብሎም ነይሩ ኤልያስ ግን ከም ፍቃድ እግዚአብሔር ዝኾነት ሓንቲ ጸሎት ጸልዩ ሃሌሉያ ስም እግዚአብሔር ንዘላለም ብሩኽ ይኹን ከም ፍቃድ እግዚአብሔር ዝኾነት ሓንቲ ጸሎት ኣነ ባሪኻ ከም ዝኾንኩ ስኻ ህያው ከም ዝኾንካ ኣመስክርሎም ማዓንቲ ኢልዎ ክብርና ኣምላኽ ይኹን ነገራት ኩሉ ተለዋዊጡ ናይ ጻድቅ ጸሎት ሓይል ዝተመልአ እዩ ፓወርፉል እዩ ክብርና ኣምላኽ ይኹን ስለዚ ጸሎት ጻድቅ ብግብራ ብዙሕ ተስልጥ ኢልዋ ጸሎት
ብዙሓት ጻድቃናት አይበለን ጸሎት ሓንቲ ጻድቅ ጸሎት ሓደ ጻድቅ ብዙሕ ተስልጥ ስም እግዚአብሔር ንዘላለም ብሩኽ ይኹን ሃሌሉያ ስለዚህ አቡነ ኤልያስ ተቂስዎ ደሎ ሰማያት ክዓጹን ክኸፍትን ሓንቲ ጸሎት ይጸልይ ህያው ዝኾነ ጸሎት ብቕንዓት እግዚአብሔር ተጎልቢቡ ህያው ዝኾነ ጸሎት ጸልዩ እግዚአብሔር ካ ሰሚዕዎ ስም እግዚአብሔር ካብ ዘላለም ዘላለም ዝተባረኸን ዝተመስገነን ይኹን አታ አሜን ዶ ቃል እግዚአብሔር ታይድብል እግዚአብሔር ኣብ ሰማዩ ንስኻ ድማ ኣብ ምድሪ ኢኻ ስለዚህ ቃላትካ ታይ ይኹን ሒደት ይኹን ኢሉ ሰሎሞን እግዚአብሔር ኣብ ሰማይ ደሎ ንስኻ ድማ ባይኻ ዘለኻ ኣብ ምድሪ ስለዚህ ቃላትካ ሒደት ይኹን ናይ እምነት ቃል ብእምነት ተመሊእካ ከምቲ ህያው ቃሉ ኣብ ፍቓዱ ኾንካ ጽሊ ኾለኻ እግዚአብሔር ሰሚዑ ይምልስ እዩ ስሙን ዘላለም ይባረኽ ሃሌሉያ ስለዚህ ጸሎት ይባሃል ከምዚ ድባሃል አባሃላሉ ጸሎት ብኪሎሜትር አይኮነን ዝልካዕ እንታይ ዳ ብኪሎግራም ይባሃል ስለዚህ ክብደት ደለዎ ጸሎት ዳ አንበሪ ነዊሕ ጸሎት ስለዝኾነ ጥራይ አይኮነን መልስ ዝረክብ አሜን ክብደት ደለዎ ጸሎት ዳ አንበር ስለዝነውሕ አይኮነን ጸሎት ውጽኢታው ዝኸውን ስለዚህ ክብደት ደለዎ ጸሎት ድማ ብፍታይ ድምዘን ከም ፍቃዱ ከም ቃሉ በእምነት አሜን ሃሌሉያ ስሙን ዘላለም ብሩኽ ይኹን በእምነት ክጽለ ኸሎ እግዚአብሔር ይሰምዖ እዩ ስለዚህ እቲ ዝጠራጠርሲ ከምቲ ንፋስ ዝደፍኦን ዝመልሶን ማዕበል ባሕሪ እዩ ዝመስል እሞ ከይተጠራጠረ ዳ በእምነት እንታይ ግበር ይለምን እግዚአብሔር ካንታ ክገብሮ እዩ ክሰምዖ እዩ ከይተጠራጠረ በእምነት ይለምን እዚ ዝረአናዮ ናይ ግሊ ጸሎት እዩ ሕጂ ድማ ሓቢርና እንታ ክንርኢና መሲልኩም ሓቢርና ክንጽሊ ኸለና እቲ ቀንዲ አንተ ወይ ተዛረብኩም ነዚ እዩ ጸሎትና ስርዓት ክህልዎ ነዚ ሰሚናር አድሊ ነይሩ ሕጂ ናኡ ክንኣቱ ኢና እግዚአብሔር ይመስገን ሓቢርና እንጽልዮ ናይ ሕብረት ጸሎት ድማ ኣሎ ናይ ሕብረት ጸሎት ናይ ሕብረት በረኸት ሒዝዩ ዝመጽእ አሜን ናይ ሕብረት ጸሎት እንታይ ሒዙ መጽእ ናይ ሕብረት በረኸት ሓቢርና እንጽልዮ ሓቢርና ኢና ኸዓ ንባረኸሉ ስም ጎይታን ዘላለም ብሩኽ ይኹን ስለዚ ኣብ ግብረ ሐዋርያት 4:24 ተሪኢና ከምዚ ዝብል ቃል ኣሎ ግብረ ሐዋርያት ምዕራፍ 4 ቁጽሪ 24 እዚ ምስ ሰምዑ ብሓንሳዕ ሓቢሮም ድምጾም ናብ ኣምላኽ ኣልዒሎም በሉ ወ ሰማይን ምድርን ባሕርን ኣብኣታተን ዘሎ ኩሉን ዝገበርካ ጎይታ ሓቢሮም ጸልዩ ነንብቦ ደለና እዚ ምስ ሰምዑ ብሓንሳዕ ሓቢሮም ድምጾም ናብ ኣምላኽ ኣልዒሎም በሉ ወ ሰማይን ምድርን ባሕርን ኣብኣታተን ዘሎ ኩሉን ዝገበርካ ጎይታ በዚ ስም እዚ ካብ ብሕጅታ ከይትገብሩ ምስ በልዎም እዩ ከይትዛረቡ ከይትሰብኩ ሰምካ ምንባሮም ኣብዚ ምድሪ ንጎይታ ምግልጋል ካልእ ዋኒን የብሎምን ስለዚ ከይትዛረቡ ከይትሰብኩ ምስ በልዎም ሓቢሮም ናይ ሕብረት ጸሎት ጸልዮም እግዚአብሔር ድማ ብሓባር ክምልሰሎም ከሎ ንርኢ ቁጥሪ 31 ውርድ በሉ ኣብቲ ምዕራፍ 4 ምስ ለመኑ ኸዓ እታ ተኣኪቦምላ ዘለዉ ስፍራ ተናወጸት ኩላቶም ትብል ቃል ረኣይዋ ኩላቶም ከዓ መንፈስ ቅዱስ መልኡ ቃል ኣምላኽ እውን ብትብዓት ተዛረቡ ሃሌሉያ ኩላቶም ስለምንታይ ናይ ሓባር ጸሎት ስለ ዝኾነ ናይ ሓባር በረኸትካ ሒዙ መጽዩ ስለዚ ኩላቶም መንፈስ ቅዱስ ተመሊኦም ብትብዓት ድማ ቃል እግዚአብሔር ሰቢኾም ስለዚ ተኣኪብና ብሓባር ክንጽሊ ኸለና ናይ ሕብረት ጸሎት እዩ ናይ ሓባር በረኸትካ ሒዙ ይመጽእ ኣታ አሜን ክብርና ኣምላኽ ናይ ሓባር በረኸት ሒዙ ይመጽእ ጎይታ ኢየሱስ ክርስቶስ ጸሎት መሃረና ኢሎሞ ሐዋርያት እንታይ ኢልዎም ሓደ ትዝብሎ ነይሩ እንታይ ምስ በለ ኣብ ሰማያት እትነብር ኣቦና ደይኮነ ኣብ ሰማያት እትነብር ኣቦይ ኢልካ ጸሊ ምስ በሎ ናይ ሕብረት ጸሎት ኩሉ ግዜ ኣስተውዕሉ ብሕብረት ኢና ንጽልዮ ወላ ጸልየልና ክትበሃል ከለኻ እግዚአብሔር ንዓይ ዝገበርካለይ ኣይባልኒ ናይ ሕብረት ጸሎት ይጸልየልና ኢኹም ኢልኩምኒ ወ እግዚአብሔር ኣብ ቅድሜኻ ንጽልለና ኢለ ድጅምር ክብርና ኣምላኽ
كم سلز جبر كاللي كم زجير كاسل زوج أخاني تمالك ما تصلي خم زجير كايب نو السنة أبغى زخات تصلي تصلوتي سلزي بحبر مت مهار الناس سلز بلوه أب سماية تنبر أبونا سمكاي كأدس منجست خاتم سا فقد كهم تأب سماي كم دم أمدري يخون نعلة إنجراي ديكونه نعلة إنجرانا لومي هبنا إنجراي يبليني سلام تاي نحبر تصلوتي أستوعب حدا جزيهم إنا نري صلي تباهيلو قويتان عيدو تساكاني نعيد جبر كالي نو أمنا حبر تصلوت سينغولار زي كونه أنت هتصلي برولار زابير مسك أمين زي أسر حدا زحسكوه سلازي أنت يلوك عليك زابير جناخه كله بسرعة بجابابن يخون أمين كله بمنتهى خون دلوا بسرعة بجابابن زابير ناي سرعة أملاخي كبرنا أملاخي سلازي بسرعة كنصلي قويتا دلينا بعد جاباب كنصلي دلينا زابير ناي سرعة أملاخ سلازي غني نخلو نناتو سريع لله كم تتسرعين نصلي سلازي أنا وين تصلي تباهيلو تصلي لله سب أمين كبلو تخوينه تتصلت نحبار كجبر خلي زابير أملاك كم زن بلا كلنا كم زن دليل كلنا كم سلز جبر كلنا قبل كله أنا خا أمين أو يتني لنا عي زابير يمسك كسر خلته كابتا استوهبتك ويستوهبكي أرست صلوت زي موسى كابتا استوهبنا أرست صلوت كأنت هنجبر يبلنا كنوت يبلنا بنسحان حركة صلي الناس صنيحة مراحي صلوت دحر تقلل عبيلو مخصت حفتنا بزعبازي نسحق نصلي صنحنا صلي لنا تيلو بعايخ تصلي محرت سلاز جبر كالنا سلام محرت كان مسجنا كالنا يكتب لي ناي وانجيل وفرع أبو أي تؤتوني خي السحي زوال تمرح صلوت أبليس تلوا من أربعة سالساي ويرابعي ناي وانجيل وفرع تصليو تدالي مسي الريلا ناي نسحق قديفك بزعبا ناي وانجيل وفراخ أجزابير وي بزعبا هجرنا نو بزعبا نسحيخ تصلي صنيحو حجمة مري صلي تواهيل كل خي السخد ما بزعبا نسحنا بنسحة زعل لما ترايد تصلي تدالي سلز مسأت براح تصلت ببي مسرعو كتصلينا يصلي مسي نختصلي سلازي بتاس توهبتنا صلينا نود እግዚአብሔር ይመስገን كتصلي يقولوا زي ما هواريات حنت أرس صلوت نيراتهم انتهت باللسا قصر 29:30 رأيوا بحدا يندلوها أم جبر هواريات معرف 4 حجد ما قويتاي نام فررهم رأي بسمة قدس ودخا يسوس محواي حموماتن تأمرتن تأمراتن كخون إيدكا زرقح نباروتكا دما بكل تبعات قالكا خزاربو حبو كلهم بحبرة تصلي وصلوت زي كبرنا أملاك عرس صلوت نيروهم أب حدا علمي نيرو ملسخ متصلخه لك نعات خون ملسخ أجزابير تبعات نايم الزرع تبعات بمنفس قدس مليئهم هاليلويا نخلهم أنتوا يا بيبناينا نخلهم كلهم يوم تصليهم بحدا كم عنت نفسي نخلهم دما حيلي مليئهم حيلي منفس قدس بتبعات شعو سبيهم كبرنا أملاك تخل كلهم كله سبيهم أجزابير يبارك سلازي أرستي صلوت أقدسي እግዚአብሔር ክምል ስተቆይኑ ድንግርግርግር አይነብሎ አሜን እግዚአብሔር ይባረክ በቲያ አስተዋበትና ርእስት ክንጽል ቆለና እግዚአብሔር ካ ናብ አተኩሩ መልሰልና ዝለመናይና እንረክብ ዝለመናይና እንቀበል ክብርና አምላክ አሜን ኣብ ዓዲ እንግሊዝ ሓደ ሓው ነሩ ይሕዋድ መስኮር ለዩ ምግብ ክበልዑ ከለው አመስግናልና ብሎ ኢትዮጵያዊ حجة أمسجنا لنا بلوه يمسجن كمسجن كله جن يقصصيه ين المجب يوم تواجو من عفست قاليلو أي مسجنيو يقصص رايو إذا حكينا يا خستايو يقصص ده حري بولع حجة بك عزيز لم يدوم دحر
ወንድም ገስጽልን አመስግነልና ገዲፈሞ ወንድም ገስጽልን አመስግን ተተባልካ ተመስግናለካ እግዚአብሔር ይመስገን ሳልሳይ ነጥቢ መራሒ ጸሎት ድማ ብዙሕ ዘይምዝራብ ናብ ጸሎት ዝመርሓና ጥቕሲ ምስ አንበበልና ሓፂር መግለጺ ምስ ተዋህበና ብመንፈስ ኮይና መታን ክንጽሊ ዘረባ ተዘይበዝሐ ጽቡቕ እዩ ገሊኡ ሰብኣይ ጸልየካኒ መራሒ ጸሎት ኮይኑ ጥቕስታት ይዛረብ ኣብ ላዕሊ ኮይኑ ይሕዋተይ ብምስተውዓል ንጸሊ ይሕዋተይ ከምዝዶ ሕጂ ሰብ ክዛረብ ከሎ ቀልብኻ ናብኡ ይድኸይድ ንዑ ዲኻ ክትሰምዖ ክትጽሊ ዲኻ ንነገሩ ኣብ ጸሎት ብዙሕ ኣይዝረብኒ መራሒ ጸሎት ተኾይኑ ጸሎት ኣርእስቲ ሂቡነቲ ጉባኤ እሱ ድማ ይጽሊ እሳቶም ካብ ብግሎም ይጽሊ እግዚአብሔር ይመስገን ኣድላይ ክኸውን ከሎ ድሓር ኣብ ዝተወሰነ ግዜ እናጸለዩን ከለው ቃል ድርቢ ከብል ኽእል እዩ ከከም ኣድላይነቱ ኣይኮነን ግን ብዘረባ ጀሚሩ ብዘረባ ዝውድእ ናብ ጸሎት እንመጽእ ምስ ኣምላኽ ኮኔክት ክንገብር እዩ መንፈስናን መንፈሱን ክራኸብ ህድእ ኢልና ክንጽሊ ገሊኡ ሰብ ኣሎ ዝርብሸካ ከጸልየካ ዘይክእል መራሒ ጸሎት ኮይኑ ብዙሕ ስለ ድዛረብ ደጋጊሙ ስለ ድዛረብ እቲ ናይ ጸሎት ግዜ ብምንታይ ትውዳእ ኣይ ስብከት ኣይ ጸሎት ኮይና ትውዳእ ስለዚ መራሕቲ ጸሎት ብዙሕ ኣይትዛረቡ ጥቕሲ ክትዛረቡ ትኽእሉ ኢኹም ቁርብ ትንታኔኻ ኣብ ዛዕባ እታ ጥቕሲ ክትዛረቡ ትኽእሉ ኢኹም ብድሕሪኡ ግን ቃላት ክበዝሕ የብሉን ንሕና እንታይ ክንገብር ኣለና መንፈስና ኣብ ኢሳይያስ ከም ዝብል ቃል ኣሎ ነፍሰይ ብለይቲ ትናፍቐካ በቲ ኣብ ውሽጠይ ዘሎ መንፈስ ድማ አንግሄ ይደልየካ ኣለኹ ኣብ ውሽጥና ዘሎ መንፈስ ኢና ኣምላኽ ዝደሊ ምስኡ እንታይ ክንኮን ኣለና ምስ መንፈስ ቅዱስ ኮኔክት ክገብር ኣለዎ ህድእ ኢሉ ርግእ ኢሉ ነቲ ሰብ ከጸልዮ ዝኽእል ክትገብር ትኽእል ኢኻ ኣነ ናተይ ኣለኒ ዝገብሮ ኣይዛረብን ግን ብመንፈስ ቅዱስ እናጸለኹ ዝገብሮ ኣሎ ነቲ ሰብ ኣብ መንፈስ ከኣቱ ድሕር ዘረባ ኮይኑ ግን እቲ ሰብ ቀልቡ ናበይ ዝኸይድ ናብቲ ዘረባ ይድኸይድ መንፈስ ቅዱስ ድማ ካብቲ ዝደልዮ ሓደ እንታይ ተይልና ቀልቢ ይደሊ ቀልብኻ እንድሕር ብኡ ተቐሊቡ እግዚአብሔር ውሽጥኻ ክዛረበካ ክእል ውሽጥኻ ሰኺኑ ንኣምላኽ ከድምፆ ቀሊል እዩ ዝኸውን ስም እግዚአብሔር ንዘለዓለም ብሩኽ ይኹን ቁፅሪ 4 ንመራሒ ጸሎት ከየፍቀድካ ጥቕሲ ምጥቃስ ኣብ መንጎ ኣቲኻ ንኹሉ ጸጥ ኣቢልካ ከየፍቀድካ ዓዊልካ ምጽላይ እዚ ጌጋ እዩ ነቲ መራሒ ጸሎት ከማን ብጣዕሚ ጽቡቕ ኣይኮነን እሱ ኣብታ ግዜ እቲኣ ስልጣን ተዋሂባቶላ ነታ ጸሎት ክመርሓ ኣስተውዕሉ ጸሊ ከይተባሃልካ ብድድ ኢልካ ዓዊልካ ክትጽሊ ኩሉ ሰብ ጸጥ ኢሉ ክሰምዓካ ኖ እዚ ስድነት እዩ ስርዓት ኣይኮነን ካብ ስርዓት ዝወፀ መንፈስ ቅዱስ ድማ ከምዚ ኣይተሓሳስብኒ ኖ ድሕር ከምኡ ኸይድና ኩላና ስድን ከይዲና በብናቱ እቶም ሓደሽ ድመፁ ኣሕዋትና ድማ ከምኡ ክገብሩ እዮም ክንጥንቀቕ ኣለና ድሕር ኣብ ልበይ መፂኒ ከይደ ንመራሒ ጸሎት ክጽልየ ክብሎ ንኽእል እየ ቃል ኣለኒ ከንብብ እየ ጽናዕ ክብለካ ክእል እዩ ምንም ክስማዓካ የብሉን ምዝ ሒዘ ደለኹ ኣርእስቲ ጸሎት እቲ ዝተንብቦ ቃል ኣይከደለይን እዩ ሓንሳ ጽናዕ ክብለካ ክእል እዩ ስለዚ ከየፍቀድና ንመራሒ ጸሎት ክንጽሊ ይኹን ክንጠቅስ ኣይግባእናን ክነፍቅድ ኣለና ፍቃድ ክንወስድ ኣለና ብዝፈቀደልና መንገዲ ድማ ዓዊልና ክንጽልን ክንጠቅስን ንኽእል እግዚአብሔር ይመስገን አሜን እግዚአብሔር ናይ ስርዓት ኣምላኽ እዩ አንተ አሜን ዶ ኣብ ብሉይ ኪዳን
መራሕቲ ጸሎት ነይሮም ዝክርዎ ዲኹም ጓሉ ዝሓመመቶ መራሒ ጸሎት ኤሮስ ናብ ገዙ እናኸደ ከሎ ጎይታ እንታይ ገይራት 12 ዓመት ደም ድፈሳ ዝነበረ ዘፈር ክዳኑ ሒዛ ቀዲማቶ ንዑ እሱ ግን መራሒ ጸሎት ስለ ዝነበረ ኩሉ ስለ ድፈልጥ ኢድካ ክተንብረላ ኢልዎ ፈልጥ ጸሎት መራሒ ጸሎት ስለ ዝነበረ ንዓናይ ገዛ ኢድካ ክተንብረላ ንጓለ ኢልዎ ወዮ 12 ዓመት ደም ድፈሳ ዝነበረ ግን እግዚአብሔር አምላኽ ይመስገን ዘፈር ክዳኑ ሒዛ ፈውሳ ተቀቢላ ቅድሚኡ ስለዚህ መራሕቲ ጸሎት ነይሮም እዮም ብስርዓት ነቲ ህዝቢ ታይ ዝገብርዎ ዘጸልይዎ እግዚአብሔር ናይ ስርዓት አምላኽ ምዃኑ ክትፈልጡ ተደሊኹም ኣብ ብሉይ ኪዳን እቲ ቤት መቅደስ እግዚአብሔር ከመይ ኢሉ ከም ዝሰርሖን ከመይ ኢሉ ስርዓት ከም ዘውፅኣሉን ከመይ ኩሉ ብኣገባብን ብስርዓትን ከመይ ገይሩ ከም ዝሰርዖ ምንባብ እኹል እዩ እግዚአብሔር ካይተለወጠን እግዚአብሔር አምላኽ ይመስገን ናይ ብሉይ ኪዳን አምላኽ ናይ ሓድሽ ኪዳን አምላኽ ንሱ እዩ ስለዚህ ኩሉ ብስርዓት ክኸውን ከሎ እግዚአብሔር ዝኸብረሉ አንተ አሜን ዶ እቲ ሕጊ ከይሰምዕ ኢሉ እዝኑ ዝመልስ ጸሎቱ እኳ ፍንፉን ይብል ኣብ ምሳሌ 28 እቲ ሕጊ ከይሰምዕ ኢሉ እዝኑ ዝመልስ ጸሎቱ ከማን ፍንፉን ስርዓት ኣለዎ ሕጊ ኣለዎ ኣገባብ ኣለዎ በአገባብ ተኸይድና ንአምላኽ ክነስምሮ ኢና ስም እግዚአብሔር ንዘለዓለም ብሩኽ ይኹን አንተ አሜን ዶ እግዚአብሔር ይመስገን ኩላትና ቆሎሴ ምዕራፍ 2 ቁጥር 5 ክነንብባ ኢና ኩላትና ነውጻያ ሐዋርያ ጳውሎስ ንሰብ ቆሎሴ ከምዚ ኢልዎ ብስጋ እኳ ምሳኻትኩም እንተዘየለኹ ብስጋ እኳ ምሳኻትኩም እንተዘየለኹ ብመንፈስ ምሳኻትኩም ስርዓትኩምን አስተውዕሉ ስርዓትኩምን ጽንዓት እምነትኩምን ብክርስቶስን እናርኤኹውን ሕጎስ ኣለኹ ኢልዎ ጽንዓት እምነቶም ሲ ምስመን ፓራ ናይ ቤተ ክርስቲያኖም ጽንዓት እምነትኩምን ስርዓትኩምን ሪኤ ተሓጒሰ ኢልዎ ቤተ ክርስቲያን ድማ ዓመታት ክትቆጽር ኮላ መድረኻ እናረዘነ ናተሓፍረት ኩሉ ፕሮግራማታ ስሩዕ ኮይኑ ክኸይድ ፍቃድ እግዚአብሔር እዩ 34 ዕድመ ኣለዋ እዚኣ ቤተ ክርስቲያን እዚኣ 34 ዓመት ዕድመ ኣለዋ ከም ዕድሜያ ክትከውን ኣለዋ አሜን ፍጽምና ማለት ከም ዕድሜኻ ኮንካ ክትርከብ እዩ ናይ 2 ዓመት ክርስቲያን ከም 2 ዓመት ኮይኑ እንድሕር ተረኺቡ እዚ ፍጽምና ቅድሚ እግዚአብሔር ክረአ ከሎ ዘይ በጻሕና እግዚአብሔር ይሓተናኒ ስለዚህ ከምቲ ብዝሒ ዘመንኩም ሲ መምሃራን ክትኮኑ ምስተገባእኩም ነይሩ ድበሎ ከም ዕድሜና ክንከውን እግዚአብሔር ደልየና ስለዚህ ብኩሉ ነገር ከም ሓደሽቲ ጀመርቲ ክንከውን ፍቃድ እግዚአብሔር ኣይኮነን ኩሉ ስርዓቱ ክሕዝ ኣለዎ ኣገባብ ክህልዎ ኣለዎ እግዚአብሔር አምላኽ ይመስገን ሃሌሉያ ነቲ ጽልይ ኣቢሉ ተዳልዩ ዝመፀ ኣገልጋሊ መራሒ ጸሎት ንዑኻ ሪስፔክት ክህልወና ኣለዎ እዚ ፍቃድ እግዚአብሔር እዩ ስለዚህ ስርዓትኩም ርኤ ተሓይሰ ኢልዎም ሙሱ ተሓይዙ ጽንዓት እምነትኩም ከዓ እግዚአብሔር አምላኽ ይመስገን ሃሌሉያ ቁጥር 5 እቶም መራሕቲ ጸሎት ድማ በዚ ኣርእስቲ ክስቱዕ ሓብትና ወይ እከለ ሓውና ጥቕልል ኣቢሉ ክጽልየልና እዩ ክብሉ እንከለው ዓዊሎም ክዛረቡ ኣለዉ አሜን ሓደ ግዜ ታይም ዝገብሩ ሕጂ ተለሚዳ ቀደም ከምኡ ነበረ ቀደም ዝኩሬ ኣነ ጸቢቀ ሃብታ ሓውና ጥቕልል ኣቢሉ ክጽልየልና ሓዳስ ሓፍትና ጥቕልል ኣቢላ ክጽልየልና ይድበሃል ነይሩ ዓዊሉ ድሓርቲ ሓድሽ ድመጸ ምእመን ይፈልጥ ከምኡ ተባሂሉ ከም ድጽለ ዓዊልካ ትዛረብ ኣለኻ ኣይኮነን ግን መራሒ ጸሎት ከይዱ ኣብ እዝኑ ፓስተር ቴድሮስ ጸልየልና ተይልዎ ፓስተር ቴድሮስ ብናቱ ድጽል ደሎ ይድመስሎ ትኹሉ ኣብ እዝኑ ነጊርዎ ባዕሉ ተሲድ ይጸልዩ ተነጊርዎ ድጽል ዘሎ ማንም ድፈልጥ የለን ስለዚህ መራሕቲ ጸሎት ድማኒ ነቲ ሰብ ጸል ትብልዎ ደለኹም ኩሉና ሰምዐ ዓዊልኩም ክስቱ ሓፍትና ሕጂ ክጽልየልና ክስቱ ሓውና ጥቕልል ኣቢሉ ክጽልየልና እዩ አሜን እናበልና ንስመሮ ኢልና ክንሕብር ኣለና
كم تدي كوينو تم حدش زمص إحواتنا سرعة زي بلو خم وخقصليو ناقد دخيديو أب أمريكا قد منوح عمتيو حدا سباقي نمنتاي مغنياتيو تي أدمو حزوا دمص نيرو أيفلتني دمو أبتي أبولبيتو دمو يأسر نيرو قد منوح عمتاتيو في التاريخ زي دمو عصيرو يسبخ تا دمو بقامة تأثير الله بتبولبيت سبكاتو مسودة نتا دمو حزوا يغيد بدعري يزمص كل ما أنا أسيات كسبكم يجمروا دمو حزوا يمص كومي أمريهم كومي أريهم كلا أي رأيون من زرعي إذا أبزي بولبيتري وده لهم نحن نقبر أكشن نسخم كهم وهم كوميو تمهار أي سخم موريد خون سلازي تم حدثتي حواتنا دموسها نعيم دريو كلا أي رأيون ولا كي مهار كمان كنهم تغكل يكونن أي تمهارون أي سمعون حججن تناجرنا كله نجاجا كلنا أكرمك زي أبيروين بدلني تاتينا أكرم حواتنا دما نحواتنا زي تعززنا هنا كم زينا هنكون مالتي مسفلت ناجن بتمسمر كن كيد فقدك زي أبير سمك زي أبير نزل على مبروك يكون هاليلويا شاد شاي زي شاد شاي كأنت يا مسيلكم حج حدا جزء زي حج بزح جزء أبزي هم سيلات يا دلا إدني نتعازمه كلاتنا ننشتينا مسجن نبل تتعايزنا شو عتن كون نغلينا شمونته حدا جزء هم إلنا إدني تتعايزنا ننشتينا مسجن إلنا حدا حو تدي أجانينيو عصرت قلت ده هون صلي شو إلنا مقابل شاو هدي وايسنا كلاتنا هل ننشتينا مسجن تلك كل جزء حلنا خلونا اللو تتقبلنا يا منفس زجزعنا يو منفس نبيات سنة يوم نبيات زجزايو كبرنا أملاك يكون مت إننا نقولاتنا خمس بس حجرنا نصلي كين وحنا زيابير أملاك مسكن قويتاي بارخ شابعين نايمج الرشتان شابعيت نايمج الرشتان دما زي أب سنبت أب زي أنا قبرات صلوتها زي أب زي أتقبرنا يسنبت قدمي برنامج تقبر صلوت أمن تايز علمه يمسلكم أملقنا بحق بمنفسن كخون إجزاء بقالو جيرو كزاربنا إجزاء حيلو أبجوبايو كجلس بمنفس جيرو خديس سنة بمنفسه ختنكفنا إلنا نصلي بوانا النت زي أبزي أتصلنا يفرق ساعات صلوت أبزي زعلمت كتكون الله قدمي برنامج تقبر صلوت نت برنامج يتصلى قال عرس تصلى تابز أيضا متصلينا أجد سخوينو زاد صعد فجر قدام مشد سمعنا يو عربي مشد سمعنا يو ما نصلي له زلنا أجد تصلى الزهانة خطوة تغلي خمسة دميرك بوانا نتجن نزل سنبت أقول قلتنا ناو أتوكيرنا نصلي خا يجبأنا يو إجزاء يبارككم لما تشرش عن تتقصي أنبيبه بأخودي قبل بهم إجزاء يحضروا هاليلويا قولوسي 13 شوعات سلازي برنامجنا يحلفنا نهبو نقويتا كم سلازي بلنا بقاليو بقال كنا ويس بقبري تقبروا زبلا كله بسم قويتا يسوس كريستوس قبروا بسم قويتا يسوس قبروا بوخا نجزاء ربو بوخا نجزاء ربو أمسكنو سلازي بسمهم قبرو سلازلنا تيات صلوات تيا نزل قبرو برنامج بسمو قديسنا نجزاء نركبوا ليها جزاء يعزيزو يبارككم تباركوا لي كلاتنا نصلي دويلنا هاليلويا